ሰራዊት ዓቃቢ ሰላም ኢትዮጵያ ኣብ ምስፍሕፋሕ ዕጡቕ ጉጅለ ኣልሸባብ ኢድ ኣለዎ ድዩ? ኢትዮጵያ ኣብ ዝሓለፈ ጥሪ መጀመርታ ናይዚ ዓመት 2024 ምስታ ናጽነታ ዝኣወጀት ርእሰ ምምሕዳር ሶማሊላንድ ብዝፈጠረቶ ውዕል ተጠቃምነት ኣፍደገ ገምገም ባሕሪ ዝሓለፉ 10 ኣዋርሕ ዝምድናኣ ምስ ሶማልያ ሓርፊፉ ከም ዝጸንሐ ዝፍለጥ እዩ። ድሕሪ እዚ ስምምዕ ኣብ መንጎ ክልቲኤን ሃገራት ንኹነታት ዝምድነአን ዘንጸባርቕ ምልውዋጥ ቃላት ካብኡ ሓሊፉ ድማ ብፍላይ ብወገን ሶማልያ ዝተፈላለየ ዲፕሎማስያዊ ንጥፈታት ከካይዳ ተራእየን እየን። ሰበ ስልጣን ሶማልያ ንኢትዮጵያ ልኡላውነት ሃገር ብምውሓስ ብተደጋጋሚ ክኸሱ ተሰሚዖም እዮም። ብኣንጻሩ ቀዳማይ ሚኒስትር ኣብይ ኣሕመድን ፊልድ ማርሻል ብርሃኑ ጁላን ሃገሮም ንድሕንነትን ልኡላውነትን ሶማልያ መስዋእቲ ምኽፋላ ገሊጾም። ነዚ ብሰበ ስልጣን ኢትዮጵያ ዝቐርብ መግለጺ ዝነጽግ መግለጺ መንግስቲ ሶማልያ ግን ኣብዚ ቀረባ መዓልታት ወጺኡ ኣሎ። እቲ ብመንገዲ ሚኒስተር ጉዳያት ወጻኢ እታ ሃገር ዝወጸ መግለጺ፣ እቲ ኣብ ዝሓለፈ ዓመታት ኣብ ሶማልያ ከም ዓቃቢ ሰላም ዝተዋፈረ ሰራዊት ኢትዮጵያ ንጥፈታት ኣልሸባብ ከስፋሕፍሕ ምኽንያት ኮይኑ እዩ ብምባል ዝኸስስ እዩ። ሰራዊት ኢትዮጵያ ካብ ግዝኣታ ክወጹ ብተደጋጋሚ ክትሓትት ዝጸንሐት ሶማልያ፣ ነቲ ድሕሪ ሒደት ኣዋርሕ ዘብቅዕ ተልእኾ ዓቃብ ሰላም ንምትካእ ዝዋፈር ሓይሊ ኣየነይቲ ሃገር ከም ዝኸውን ባዕላ ክትውስን ምዃና ገሊጻ። ሚኒስተር ጉዳያት ወጻኢ ሶማልያ ኣብ መግለጺኡ፣ ነቲ ኣብ ሰራዊት ኢትዮጵያ ዘተኮረ ተልእኾ ብምንቃፍ፣ ካብተን ኣብታ ሃገር ሰራዊተን ዘዋፈራ ሓሙሽተ ሃገራት፣ ሰራዊት ኢትዮጵያ ብዝተፈላለየ ንጥፈታት ኣልሸባብ ካብ ምውሳኽ ሓሊፉ ዘመዝገቦ ለውጢ ድሩት እዩ ኢሉ። ኣብ ትካል ቻታም ሃውስ ተመራማርን ተንታኒ ቀርኒ ኣፍሪቃን ዶክተር ኣቤል ኣባተ፣ ሰበ ስልጣን ሶማልያ ኣብቲ መግለጺ ተጠቒሱ ዘሎ ነገራት ዝኣምኑሉ ኣይመስለንን። ገለ ካብቶም ዝተጠቐሱ ጉዳያት ርትዓውነት ዝጎደሎ ምዃኑ እዩ ዝገልጽ ክብል ተዛሪቡ። እዚ ስምዒት ዝተሓወሶ መግለጺ ብኣጋጣሚ ዝወጸ ኣይኮነን ዝብል ዶክተር ኣቤል፣ ኣብ መንጎ ኢትዮጵያን ሶማሊላንድ ዝተገብረ ዘይተወደአ ስምምዕ እቲ ዝዓበየ ምኽንያት እዩ ይብል። ኣተሓሒዙ፣ መግለጺ መንግስቲ ሶማልያ ክልተ ነገራት ዘርኢ እዩ ክብል የብርህ እቲ መርማሪ። ንሱ፣ መግለጺ መንግስቲ ሶማልያ ነቲ ሰራዊት ኢትዮጵያ ኣብታ ሃገር ይጽናሕ ዝብል ጉስጎሳ ይዓግት ኢሉ ዝኣመነሉ ጉዳይ ልኡላውነት ከም ቀይሕ መስመር ከቐምጥ ስለ ዝደለየ እመስለኒ ይብል። ወሲኹ፣ መግለጺ ሶማልያ ከም መግለጺ ቁጥዐ ንስምምዕ ኢትዮጵያን ሶማሊላንድን እየ ዝወስዶ ይብል። ሰራዊት ኢትዮጵያ ብሓቂ ጠንቂ ዳግመ ምሕያል ኣልሸባብ ድዩ? ፕረዚደንት ሓሰን ሸኽ ማሕሙድ ናብ ስልጣን ኣብ ዝመጻሉ እዋን ካብ ዝኣተዎ መብጽዓታት ሓደ፣ ነቲ ዝሓለፉ ክልተ ዓመታት ነታ ሃገር ሓሚሱ ዝጸንሐ ኣልሸባብ ታሪኽ ኣልቦ ክገብሮ እየ ዝበሎ እዩ። እቲ ዓስራይ ፕረዚደንት ሶማልያ ሓሰን ሸኽ ኣብዚ ክልተ ዓመት ኮይንዎ ዘሎ ናይ ዘመነ ስልጣኑ ንኣልሸባብ ከጥፍእ ኣይከኣለን። ብኣንጻሩ እቲ ዕጡቕ ሓይሊ ኣብ መቓድሾ ከይተረፈ ቦምባታት ይፍንጅር ኣሎ። እቲ ኣብዚ እዋን ንሶማልያን ሶማልያውያንን ስግኣት ኮይኑ ዝቕጽል ዘሎ ኣልሸባብ ንጥፈታቱ ዘሐየለ ምስ ምውፋር ሰራዊት ኢትዮጵያ ናብታ ሃገር ምዃኑ ብምትሕሓዝ መንግስቲ ሓሰን ሸኽ ማሕሙድ ይኸስስ። እዚ ክሲ ግን ብሰበ ስልጣን እታ ሃገር ጥራይ ዝቐርብ ኣይኮነን። ካልኦት ነጻ ተንተንቲ እውን ምስዕራርን ምሕያልን ምንቅስቓስ ኣልሸባብ ምስ ምውፋር ሰራዊት ኢትዮጵያ ኣዛሚዶም ክገልጽዎ ይስምዑ እዮም። ተንታኒ ግጭትን ጸጥታን ፕሮፌሰር መድሃኔ ታደሰ፣ ሕብረት እስላማዊ ኣብያተ ፍርዲ ከነጥፍእ ኢልና ኣቲና፣ ኣልሸባብ ፈጢርና ኢሉ ምንባሩ ይዝከር። ዓብድላሂ ሓሰን ዝተባህለ ውልቀ ሰብ ኣብ 2009 ኣብ ዝጸሓፎ ዓንቀጽ እውን፣ ሰራዊት ኢትዮጵያ ነታ ሃገር ምቁጽጻሩ ኣልሸባብ ካብ ሶማልያን ደገፍ ክረኽቡ ኣኽኢልዎ እዩ ክብል ጠቒሱ ነይሩ። ብዙሓት ሶማላውያን ኣልሸባብ ዝኽተሎ ጽኑዕ ጅሃዳዊ ዝንባለ ብዘየገድስ ከም ሓቀኛ ሓይሊ ተቓውሞ እዮም ዝቖጽርዎ። ዶክተር ኣቤል ብወገኑ፣ ብዙሕ ግዜ ብሰበ ስልጣን ሶማልያ ኣልሸባብ ውጽኢት ወራር ኢትዮጵያ እዩ ዝብል መግለጺታት ንሰምዕ ኢና ይብል። ኣብ ገለ ኣጋጣሚታት፣ ህላወ ሰራዊት ኢትዮጵያ ኣልሸባብ መንእሰያት ንኽምልምል ምቹእ ኩነታት ክፈጥረሉ ዝኸኣለ እመስለኒ ዝበለ እቲ መርማሪ፣ ምውፋር ወተሃደራት ኢትዮጵያ ናብታ ሃገር መልክዕ ሃይማኖትን ወራርን ክሕዝ ተጻዒሩሉ እዩ። ኣልሸባብ ድማ ብገለ መንገዲ ተዓዊቱሉ እዩ ክብል ኣረዲኡ። እንተኾነ፣ ምስ ሓፈሻዊ ፖለቲካዊ፣ ጸጥታውን ማሕበራውን ኩነታት ሶማልያ ብምግንዛብ፣ ኩሉ ጸገማት ምስ ዘይተሰዓርነት ኣልሸባብን ህላወ ሰራዊት ኢትዮጵያን ክተሓሓዝ የብሉን ክብል ይውስኽ። ዶክተር ኣቤል ምምስራትን ምስፍሕፋሕን ኣልሸባብ ምስ ሰራዊት ኢትዮጵያ ምትእስሳሩ ቁኑዕ ከም ዘይኮነ እውን የመልክት። ሶማልያ ብሰንኪ ምምጻእ ኣልሸባብ ኣብ ጸገም ከም ዘላ ዘስምዕ ብዙሕ ትረኻ ኣሎ ብምባል ዶክተር ኣቤል፣ እዚ ንምባል ግን ሶማልያ ቅድሚ ምውፋር ሰራዊት ኢትዮጵያ ከመይ ነይራ? ህሉው ኩነታት ሶማልያ እንታይ ይመስል? ዝብሉ ነገራት ብግቡእ ምፍታሽ ኣገዳሲ ኢሉ። መንግስቲ ሶማልያ ካብ መዓስ ጀሚሩ ነቲ ሃገር ከመሓድር ምኽኣል ስኢኑ? ካብ መጀመርታ 1990ታት ኣትሒዙ ኩነታት ሃገር ከመይ ነይሩ ዝብሉ ጉዳያት ኣብ ግምት ክኣትዉ ከም ዝግባእ እውን ጠቒሱ። እቲ ተንታኒ ፖለቲካ ቀርኒ ኣፍሪቃ፣ ሰራዊት ኢትዮጵያ ዋላ እኳ ናይ ገዛእ ርእሱ ድሩትነት እንተሃለዎ፣ ምስ ሰራዊት ካልኦት ሃገራት ብምንጽጻር ተዛማዲ ሰላም ኣብ ምፍጣር ብዓለም ለኻዊ ትካላት ዝተመስከረሉ ኢሉ። እዚ ይኹን ግን ብመንጽር ኣተሓሕዛ ሰራዊት መሰላት ምስ ኣሚሶም ሓቢርካ ኣብ ምስራሕ፣ ምስ ካልኦት ሰራዊተን ዘዋፈራ ሃገራት ኣብ ሓደ እዚ ዕላማ ተሓባቢርካ ምስራሕ ዝኣመሰሉ ነገራት ድሩትነት ነይርዎ እዩ ይብል። ብኣንጻሩ ሰበ ስልጣን ኢትዮጵያ ሰራዊት ምክልኻል እቲ ሃገር ንሶማልያ ዝገበሮ ውዕለት ክጠቕሱ ይስምዑ እዮም። ሓለቓ ጠቕላሊ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ቅድሚ 7 ኣዋርሕ ኣብ ቴሌቪዥን እቲ ሃገር ቀሪቡ ኣብ ዝሃቦ መግለጺ፣ መንግስቲ ሶማልያ ኣብ መቓድሾ ኮፍ ክብል ዝገበረ ሓይልታት ምክልኻል ኢትዮጵያ እዩ ክብል ገሊጹ ነይሩ። እቲ ፊልድ ማርሻል ሰራዊት ኢትዮጵያ ጽባሕ እንተወጺኡ ፈደራላዊ መንግስቲ ሶማልያ ኣብ መቓድሾ ዝጸንሕ ኣይመስለንን እውን ኢሉ። ሰበ ስልጣን ሶማልያ ሰራዊት ኢትዮጵያ ወላ ሓንቲ ከም ዘይገበረሎም እዮም ዝዛረቡ። እዚ ግን ውዕለት ኣልቦነት እዩ ብምባል ልዕሊ ፍርቂ መሬት ሶማልያ ብሓይልታት ምክልኻል ኢትዮጵያ ከም ዝሕለውን ኣመልኪቱ። ሶማልያን ኢትዮጵያን ትማልን ሎምን። ኢትዮጵያን ሶማልያን ካብ 1960ታት ጀሚረን ኣብ ኲናት እየን ነይረን። ብፍላይ ዓባይ ሶማልያ ናይ ምፍጣር ሕልሚ ዝነበሮ ፕረዚደንት ስያድ ባረ ኣብ እዋን ስርዓተ መንግስቱ ሃይለማርያም ምስ ኢትዮጵያ ኲናት ገጢሙ እዩ። ኲናት ሓድሕድ ኣብ ሶማልያ ሓይሉ ሕልሚ ስያድ ባረ ምስ ፈሸለን ካብ ስልጣን ምስ ተኣለየን ጉዳይ ቀጻልነት ሶማልያ ከም ሃገር ኣብ ሕቶ ኣተወ። እቲ ናይ ሽዑ ኲናት ሓድሕድ ድማ መበገሲ ናይዚ ሕጂ ዓዘቕቲ እታ ሃገር ምዃኑ እዩ ዝግለጽ። ድሕሪ ውድቀት ማእከላይ መንግስቲ ጎይቶት ኲናት ኣብ መን ሓየለ ንሓድሒዶም ኣብ ከቢድ ምትህልላኽ ኣትዮም። በዚ ድማ መንግስትነት እታ ሃገር ሒዙ ቪላ ሶማልያ ክኣቱ ዝኸኣለ ኣይነበረን። ከም ውጽኢቱ ኣብ ሶማልያ መንግስቲ ከይህሉ ዓሌታውያንን ሃይማኖታውያንን ጉጅለ ክስስን ምኽንያት ኮይኑ። ካብዞም ዕጡቓት ጉጅለታት ሕብረት እስላማዊ ኣብያተ ፍርዲ እናዓበየ ብምኻድ ንብዙሓት ዞባታት ሶማልያ ክቆጻጸር ክኢሉ ነይሩ። ትንሳኤ እቲ ጉጅለ ከም ስጋት ዝረኣየት ኢትዮጵያ ሰራዊታ ናብ ሶማልያ ብምውፋር ነቲ ሕብረት ኣዳኺማ ካብቲ ዝሓዞ ስግኣታት ክወጽእ ገይራ እያ። ድሕሪ እዚ ስጉምቲ ኢትዮጵያ ሕብረት ኣፍሪቃ ዓቃብ ሰላም ናብ ሶማልያ ሰዲዱ። ቅድሚ 18 ዓመታት ባይቶ ሰላምን ጸጥታን ሕብረት ኣፍሪቃ ካብ ዝተፈላለያ ሃገራት ዝተዋጽአ ዓቃብ ሰላም ሓይሊ ኣብ ሶማልያ ን6 ኣዋርሕ ክጸንሕ ኣዋፊሩ። እቲ ን6 ኣዋርሕ ተባሂሉ ዝወፈረ ሓይሊ ዓቃብ ሰላም ግን እንሆ 18 ዓመታት ኮይኑ ገና ኣብ ሶማልያ ሰፊሩ ኣሎ። እቲ ቅድሚ 2 ዓመት ስሙ ካብ ኣሚሶም ናብ መሰጋገሪ ተልእኾ ሕብረት ኣፍሪቃ ኣትሚስ ዝተቐየረ ተልእኾ ዓቃብ ሰላም ዝመጽእ ጥሪ ተልእኾኡ ከብቅዕ እዩ። ከም ኣካል መስርሕ ምስሓብ ወተሃደራት ካልኦት ሃገራት ካብ ሶማልያ፣ ቁጽሪ ናይቶም ኣብቲ ሃገር ዝተዋፈሩ ሰራዊት ናብ 2000 ክንኪ ተገይሩ ጸኒሑ እዩ። ሶማልያ ብሚኒስትሪ ጉዳያት ወጻኢ ኣቢላ ኣብ ዘውጻእቶ መግለጺ፣ ነዚ ዓቃብ ሰላም ንምትካእ ኣብ ዝዋፈር ዓቃብ ሰላም ሓይሊ ወተሃደራት ኢትዮጵያ ክህልዉ ከም ዘይትደሊ ኣሚታ ኣላ። እቲ መግለጺ ነተን ሰራዊት ዘበርክታ ሃገራት ዝምልከት ውሳነ ምስ ሃገራዊ ረብሓን ልኡላውነት ሶማልያ ዝሰማማዕ ክኸውን ኣለዎ ብምባል ቀጺሉ እንታይ ክኸውን ከም ዝኽእል ኣመልኪቱ። እዚ መግለጺ ሶማልያ ዝወጸ ፕረዚደንት ሓሰን ሸኽ ማሕሙድ ካብ ኢትዮጵያ ወጻኢ ናብተን ኣብ ሶማልያ ዓቃቢ ሰላም ሓይሊ ዘዋፈራ ሃገራት ኬንያ፣ ዩጋንዳ፣ ብሩንዲንን ጅቡትን ድሕሪ ምብጽሑ እዩ። ብጉዳይ ተፋሰስ ኣባይ ምስ ኢትዮጵያ ኣብ ወጥሪ ዘላ ግብጺ ንዝቕጽል ተልእኾ ሰራዊት ከተበርክት ድሌት ከም ዘለዋ ገሊጻ እያ። ባይቶ ሰላምን ጸጥታን ሕብረት ኣፍሪቃ ቅድሚ ሓደ ወርሒ ኣብ ዘውጽኦ መግለጺ ከኣ ንተገዳስነት ግብጺ ብሓጎስ ከም ዝቕበሎ ኣፍሊጡ። ዶክተር ኣቤል ኣብ ህላውነትን ጉዳያት ወጻኢን ናይ መወዳእታ ውሳነ ዝህብ ፈደራላዊ መንግስቲ ሶማልያ ስለ ዝኾነ፣ ሰራዊት ኢትዮጵያ ኣብቲ ሓድሽ መሓውር ክህልው ኣይደልን ዝብል መግለጺ ዝኾነ ሕጋዊ ሃጓፍ ዘለዎ ኣይመስለንን ክብል ተዛሪቡ። ንሱ ወሲኹ፣ እቲ ቀንዲ ጉዳይ ኣየነይቲ ሃገር እያ ሰራዊታ ዘይተበርክት ዘይኮነስ፣ ኣየኖት ሃገራት እየን ሰራዊት ከዋፍራ ዝብል እዩ ክኸውን ዘለዎ ይብል። ዶክተር ኣቤል ምትኹታኹ ዝኸውን መንግስቲ ሶማልያ ወተሃደራት ኢትዮጵያ ዘይምድላዩ ዘይኮነስ፣ ኢትዮጵያ ከም ስጋት እትርእየን ሃገራት ወተሃደራተን ንሰራዊት ኢትዮጵያ ምስ ዝትክኡ ክብል ይገልጽ። ኣተሓሒዙ፣ ካልኦት ኣካላት ናብቲ ከባቢ ክዕደሙ እንከለዉ፣ ኩነታት ጸጥታ ጎረባብቲ ሃገራት ብኸመይ ክጽሎ ከም ዝኽእል ብስፍሓትን ዕምቆትን ክሕሰበሉ ይግባእ ክብል ኣረዲኡ። ብተወሳኺ፣ ብዙሓት ኣካላት መን ብኸመይ ክትሳተፍ እያ፣ እዚ ጉዳይ ጸጥታ ኢትዮጵያን ጎረባብቲ ሃገራትን ከይጸለወ ብኸመይ ክግበር ይኽእል ኣብ ዝብል ጉዳይ ኣድሂቦም ብዝግባእ ክሰርሕሉ ይደሊ። ኣብ ሶማልያ ዓስኪሩ ዘሎ ሰራዊት ግብጺ ዝፈጠሮ ስጋት ክገልጽ ከሎ ዶክተር ኣቤል፣ መዓስከር ሰራዊት ግብጺ ኣብ ሶማልያ ማለት ኢትዮጵያ ነቲ ከባቢ ብደቂቕ ክትከታተሎ፣ ኩነታት ጸጥታ ከባቢ ዶባት ከተሕይል፣ ኣድላይ እንተኾይኑ ድማ ሰራዊት ኣብ ምህናጽን ምዕላምን ከተካይድ ከገድዳ ይብል። እቲ ተመራማሪ፣ ግብጽን ኢትዮጵያን ቅድሚ 150 ዓመታት ኣብ ግጭት ከም ዝኣተዋ ብምጥቃስ፣ ሕጂ ንመጀመርታ ግዜ ሰራዊት ግብጽን ኢትዮጵያን ገጽ ንገጽ ተራኺቦም ናብ ቀጥታዊ ግጭት ክኣትዉ ተኽእሎ ኣሎ። ንእሽተይ ጌጋ ብኸመይ ናብ ከቢድ ውግእ ከብጽሕ ከም ዝኽእል ካብ ኲናት ኢትዮ ኤርትራ ርኢና ኢና ይብል።